ምምሕዳር ዞባ ሰሜናዊ ቀይሕ ባሕሪ ን280 ኣመሓደርቲ ንኡሳን ዞባታትን ከባቢታትን፣ ኣካየድቲ ስራሕ፣ ኣነባበርቲ ዓዲ፣ ሓለፍትን ክኢላታትን ሕርሻ ከምኡ እውን ሓለፍቲ ኣሃዱታትን መባእታዊ ትምህርቲ ምሕደራ ይህብ ኣሎ። እቲ ኣብ ደንጎሎ ላዕላይ ንኡስ ዞባ ጊንዳዕ ካብ 13 ክሳብ 24 ነሓሰ ዝቕጽል ስልጠና ኣምር፣ ትርጉምን ኣገዳስነትን ምሕደራ ዘጠቓለለ ኮይኑ፣ ኪንዮቲ ስልጠና ሕድሕዳዊ ተመክሮ ንምልውዋጥ እውን ጥጡሕ ባይታ ዝፈጥር ምዃኑ ተገሊጹ። ኣብ መኽፈቲ ናይቲ ስልጠና ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ኣብ ዘስምዓቶ ቃል፣ ቀንዲ ዕላማ እቲ ስልጠና ጥበብ ምሕደራ ንምስናቕ፣ ሓያል፣ ተባዕን ልዑል ንቕሓትን ዝውንን ፈጻሚ ኣካል ንምፍጣርን ኣመሓደርቲ ቀዳምነታት መደባቶም ፈሊጦም ውጽኢታዊ ስራሕ ንኽዓዩን ምዃኑ ጠቒሳ፣ ዝውጠኑ መደባት ንምዕዋት ካብ ኣመሓደርቲ ከባቢታትን መሓውራቶምን ዝብገስ ሓያል ጻዕሪ ስለ ዘድሊ፣ ነቲ ስልጠና ብቐጻሊ ኢሂን ምሂን ከደንፍዕዎ ጸዊዓ። ወይዘሮ ጽገሬዳ ቀጺላ ብዛዕባ ኣብ ሰሜናዊ ቀይሕ ባሕሪ ብሰፊሑ ህዝባዊ ተሳትፎ ዝተኻየዱን ንኽስርሑ ቅድሚ ምድላዋት ዝግበረሎም ዘሎን ልምዓታውያን መደባት፣ ህልው ኩነታት ኣገልግሎት ትምህርትን ኣተኣላልያ ሕጽረታቱን፣ ንጉዳይ ምሕደራ መሬትን ሕግታቱን ዝተኻየዱ ምድቓቕን ምጽራይን፣ ኣገዳስነት ምጥርናፍ ዓድታት ኣብ ምድንፋዕ ልምዓታዊ መደባትን ዝርዝራዊ መግለጺ ኣቕሪባ። ዋና ዳይሬክተር ክፍሊ ምምሕዳርን ፋይናንስን እቲ ዞባ ኣቶ ተኪኤ ቀለታ ብወገኑ፣ ብዛዕባ ኣገዳስነት ምድላው ውጥን ስራሕ፣ ጉዳይ ምሕያል ኣታዊታት መሬት፣ ንግድን ወፍርን፣ ግብርን ቀረጽን፣ ንጥፈታትን ብድሆታትን ጨንፈር ሓፈሻዊ ኣገልግሎት ዝምልከት መብርሂ ሂቦም። ሰልጠንቲ ምስ ሓለፍቲ ክፍልታት መሬት፣ ማይን ኣከባብን፣ ህንጻዊ ልምዓት፣ ስታትስቲክን ጂኦግራፊካዊ ስርዓተ ሓበሬታን፣ ከምኡ እውን ምስ ሓለፍቲ ጨናፍር ልምዓት እንስሳ፣ ምዕቃብ ማይን ሓመድን፣ ልምዓት ቡቕልን ሃብቲ ዓሳን ካዳስተርን ብምርኻብ ብዛዕባ ኣተገባብራ ሕዛእትን ምዕቃብ ማይን ሓመድን፣ ምስፋሕ ናይ ከበሳ ፍረታትን ትሕተ ባይታኣዊ ዲጋታትን፣ ምምስራት ዓዳዊ መደበር ፈልስታት፣ ተራ ህዝቢ ኣብ ምምዝማዝ ሃብቲ ባሕሪ ዝዓብየሉ፣ ከማዊ ሰረት ምትካል ኣግራብ ሾራ ዝሰፍሓሉ፣ ርድኢት ሕብረተሰብ ኣብ ኣጠቓቕማ ባህርያዊ ጸጋታት፣ ምድልዳል ተራድኦታት ገፈፍቲ ዓሳን ካልእን ተመያይጦም። ኣብ መወዳእታ ድማ ኣመሓደርቲ ከባቢታት ጸገም ዘመሓድርዎ ህዝቢ ኣለልዮም ዝፍትሓሉ ኣገባባት ከናድዩን ኣብ ዝውጠኑ መደባት ልምዓት ሓደ ዓይነት ኣረዳድኣ ክኽተሉን መዘኻኸሪ ቀሪቡ። ፌስቲቫል ኤርትራውያን ነበርቲ ምዕራባዊ ዞባ ሕቡራት መንግስታት ኣሜሪካ ካብ 14 ክሳብ 16 ነሓሰ ኣብ ከተማ ኦክላንድ ብውዕዉዕ ሃገራዊ ወኒ ከም ዝተኻየደ ካብቲ ቦታ ዝበጽሐና ሓበሬታ ኣመልኪቱ። ኣብቲ ብፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ዝተኸፍተን ናይ ክብሪ ዕዱም ኣቦ ወንበር ኮሚሽን ላዕለዋይ ትምህርቲ ኤርትራ ዶክተር ታደሰ መሓሪ ዝተረኽበሉን ብርክት ዝበሉ ዜጋታት ዝተሳተፍዎን ፌስቲቫል ዝተፈላለዩ ሰሚናራትን ኣስተምህሮታትን ቀሪቡ ነይሩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብቲ ኣጋጣሚ ብዛዕባ ህሉው ኩነታት ሃገርና ኣመልኪቱ ኣብ ዘቕረቦ ሰሚናር፣ ብውህደትን ተወፋይነትን ህዝብን መንግስትን ንነዊሕ ዝጠመቱ ሰፋሕቲ መደባት ልምዓት ኣብ ምትግባር ከም ዝርከቡን ጽቡቕ ውጽኢት ይርከቦም ከም ዘሎን ኣብሪሁ። ናይ ክብሪ ዕዱም ኣቦ ወንበር ኮሚሽን ላዕለዋይ ትምህርቲ ኤርትራ ፕሮፌሰር ታደሰ መሓሪ ድማ፣ ኣብ ኤርትራ ዝርግሐን ብቕዓትን ትምህርቲ ንምዕባይ ዝሰላሰል ዘሎ ንጥፈታትን ውጽኢቱን ብዝምልከት ሰፊሕ መብርሂ ኣቕሪቡ። ኣብቲ ፌስቲቫል ስፖርታዊ መደባት ምስ ብዙሕነት ብሄራት ኤርትራን ኣብኡ ዘሎ ቅኒትን ዘላሊ ቁሸት፣ ባህላዊ መሰናድኦታት፣ ስእላዊ ምርኢት፣ ጥዕና ጠቀስ ኣስተምህሮታት፣ ከምኡውን ኣኼባ ኣብቲ ቦታ ዝነጥፉ ሃገራውያን ውዳቤታት ዘጠቓለለ ምንባሩ ካብቲ ቦታ ዝበጽሐና ሓበሬታ ነጺሩ። ብዘይካዚ፣ ካብ ኤርትራ ዝኸደት ጉጅለ ባህሊ ነቲ ፌስቲቫል መቐረት ሂባቶ ከም ዝነበረት ተፈሊጡ። ነበርቲ ጽበላ ንኡስ ዞባ መንደፈራ ዝጸንሖም ሽግር መጓዓዝያ ንምቅላል፣ ጉልበቶምን ገንዘቦምን ብምውሃድ ካብ ዓዶም ናብ ተራ እምኒ ዘእቱ 8 ኪሎ ሜትር ናይ ሓመድ ጽርግያ ይሰርሑ ኣለዉ። ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ማእከለ ተስፋሚካኤል ንኤሪና ኣብ ዝሃቦ ሓበሬታ፣ ህዝቢ ጸባላ ዝወሰድዎ ስጉምቲ ኣካል ናይቲ ምውሃድ መንግስትን ህዝብን ዝካየድ ዘሎ ጻዕሪ ምዃኑ ብምግላጽ፣ ዘሰላስልዎ ዘለዉ ንጥፈታት ውሕስነቱ ብዘረጋግጽ መንገዲ ክካየድ ኣዘኻኺሮም። ነበርቲ ብግዲኦም ብሰንኪ ዘይጥጡሕ ጽርግያ ኣገልግሎት መጓዓዝያ ክረኽቡ ከም ዘይጸንሑ፣ ብፍላይ ድማ ሕሙማትን ነፍሰ ጾራትን ናብ ትካላት ጥዕና ንምብጻሕ ኣዝዮም ክሽገሩ ምጽንሖም ብምጥቃስ፣ ብዘካይድዎ ዘለዉ ንጥፈታት ጸገማቶም ንኽፍታሕ ዘለዎም እምነት ገሊጾም። ጸባላ ካብ ተራ እምኒ ንሸነኽ ምብራቕ ኣስታት 8 ኪሎ ሜትር ርሒቓ ትርከብ ኮይና፣ ብሕርሻን መጓሰን ዝናበራ ኣስታት 75 ስድራ ቤታት ኣለዋ። ኣብ ውሽጥን ወጻእን ዝነብር ህዝቢ ኤርትራ፣ ነቶም በጃ ናጽነት ዝሓለፉ ሰማእታቱ ሽምዓ ብምውላዕ፣ ፈልሲ ብምትካልን ካልእን ንጥፈታት እዩ ዝዝክር። ከም ኣካል ናይዚ ድማ፣ ኤርትራውያን ነበርቲ ለንደን ንኽብርን ዝኽርን ሰማእታቶም ኣብ ከባቢ ቤት ጊዮርጊስ ኣስመራ ፈልስታት ተኺሎም ኣለዉ። ዮናታን የዕብዮ ተወሳኺ ጸብጻብ ኣለዎ፣ ሻም ተወልደ ከቕርቦ እዩ። ናይ ዕረፍቲ ግዜኦም ኣብ ሃገሮም ከሕልፉ ካብ ለንደን ዓባይ ብሪጣንያ ዝመጹ ልዕሊ 100 ዝኾኑ ኤርትራውያን ምስ ጨንፈር ሕርሻ ንኡስ ዞባ ኣስመራ ብምትሕብባር ንዝኽርን ክብርን ሰማእታት ኤርትራ ዝተፈላለየ ፈልስታት ኣብ ከባቢ ቤት ጊዮርጊስ ኣስመራ ተኺሎም። ሓላፊ ጨንፈር ሕርሻ ንኡስ ዞባ ኣስመራ ኣቶ ሚኪኤል ኣብርሃ ንኤሪና ኣብ ዝሃቦ ሓበሬታ፣ እቶም ኤርትራውያን እቲ ናይ ምትካል መስርሕ ኣብቲ ኣብ ታሪኽ ጉዕዞ ሓርነት ኤርትራ ፍሉይ ቅያ ዘለዎ ቦታ ምክያዶም መርኣያ ናይቲ ኣብ ስውኣቶም ዘለዎም ረዚን ክብሪ ምዃኑ ጠቒሱ፣ ንዘሰላስልዎ ዕማም ኣመስጊኑ። ቀንዲ ዕላምኦም ናይ ዕረፍቲ ግዜኦም ኣብ ክብሪ ዝህብ ዕላማ ንምውዓል ምዃኑ ዝገለጸት ካብ ኣወሃሃድቲ ናይቲ መደብ ወይዘሮ ሳባ ሞሳዝጊ፣ እቲ ዘካየድዎ ማእቶታዊ ስራሕ መቐጸልታ ናይቲ ሓላፍነት ተሰኪሞም ሕድሪ ሰማእታት ንምትግባር ዘካየድዎ ንጥፈታት ምዃኑ ብምብራህ፣ ብስድራ ቤትን ኮምን ተጠርኒፎም ከም ዝወፈሩ ኣነጺራ። ካብ ተሳተፍቲ ወለዲ ብግዲኦም፣ እቲ ስራሕ ደቆም ክብርታት ሕብረተሰቦም ወሪሶም ኣሰርቶም ቅያ ዝፍጽሙ ጀጋኑ ንክኽተሉ እውን ልዑል ተራ ከም ዘለዎ ጠቒሶም፣ ኣብ ዝተፈላለየ ቦታታት ሃገር ዝሰላሰል ዘሎ ገዚፍ ልምዓታውን ትሕተ ቅርጻዊ መደባት ከም ዘሐጉሶም ሓቢሮም። ወለዶም ካብ ሃገሮምን ህዝቦምን ንኸይርሕቁ ቀጻልን ዝተወሃሃደን ጻዕርታት ከም ዘካይዱሎምን እቲ ተበግሶ ድማ ኣካል ናቱ ምዃኑን ዝሓበሩ ኣብቲ ስራሕ ዝተሳተፉ መንእሰያት ብወገኖም፣ ብሕጂ እውን ሃገርና ካባና እትሓቶ ዘበለ ንኽንፍጽም ድልዋት ኢና ኢሎም። ኣብ ከተማ ከረን ኣፍልጦ መንእሰያት ተምሃሮ ኣብ ተመሓላለፍቲ ሕማማት ብሓፈሻ ኣብ HIV ኤድስ ድማ ብፍላይ ንምዕባይ ዝዓለመ ጎስጓሳዊ ኣስተምህሮ ተዋሂቡ። ኣብ ግዳያት HIV ኤድስ ዝረአ ዝነበረ ኣድልዎ እናተመሓየሸ ምምጽኡ መርኣያ ናይቲ ክብ እናበለ ዝመጽእ ዘሎ ኣፍልጦ ሕብረተሰብና ምዃኑ ዝሓበረ ምስቲ ቫይረስ ዝነብር ዘሎ ኣቶ ዓብዱ ዑመር፣ እቲ ወሳኒ ረቋሒ በቲ ቫይረስ ምስ ተለኸፍካ ብእወታ ርኢኻ ኣድላዪ ክንክንን ጥንቃቕን ምግባር ምዃኑ ሓቢሮም። ብሰንኪ ድሩት ኣፍልጦ ግዳያት ተነጽሎን ዝኽትምናን የጋጥሞም ከም ዝነበረ፣ እዚ ድማ ነቲ ሕማምን ሳዕቤናቱን ዘጋድድ ምዃኑ ጠቒሱ፣ ኣብዚ እዋን እዚ ግን ብኣላይነት ሃገራዊ ማሕበር ብድሆ ብግሉጽነት ዝካየዱ ዘለዉ ጎስጓሳት መጠን መልከፍቲ ናብ ዝተሓተ ደረጅኡ ንምውራድ ልዑል ኣበርክቶ ይገብሩ ምህላዎም ኣረዲኡ። ን11 ዓመት ምስቲ ቫይረስ ትነብር ዘላ ወይዘሮ ምጽላል ግርማይ ድማ፣ ምስፍሕፋሕ HIV ኤድስ ልዕሊ ኩሉ ብግሉጽን ክፉትን ዘተ ስለ ዝምከት፣ ነቲ ጎስጓሳዊ ኣስተምህሮ ዘካይድዎ ብምሕባር፣ ስድራ ቤታት ክፉት ናይ ምብህሃል ባህሊ ከጥርያ ተላብያ። ተሳተፍቲ ብወገኖም፣ እቶም ዜጋታት ዝወሰድዎ ተባዕ ተበግሶ ኣብ ልዕሊ ዜጋታቶም ንዘለዎም ሓልዮት ዘርኢ ምዃኑ ብምግላጽ፣ ብወገኖም ኣፍልጦ ሕብረተሰብ ንምብራኽን ንግዳያት ብሓይሎት ንምሕብሓብን ከም ዝሰርሑ ኣረጋጊጾም። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተኸታተልትና፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለሰኩም ኢና።